ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ርእየተ ሄዋን፣ ኣብ ሓቀኛ ታሪኽ ዝተመርኮሰት ፍቕራዊት ልብወለድ ዛንታ። ሳልሳይ ክፋል። ደራስን ተራኽን ተሸመ ሰሎሙን፣ ተሼ። ክቡራት ተኸታተልትና፣ ኣብ ዝሓለፈ ካልኣይ ክፋል ርእየተ ሄዋን ዘርእስታ ኣብ ሓቀኛ ታሪኽ ዝተመርኮሰት ፍቕራዊት ልብወለድ ዛንታ፣ ቢቢሲ ዮናታን ተታሒዞም ናብ እንዳ ሳሌም ባር ከም ዝመጹ እሞ፣ ዮናታን ብኣቀባብላ ዮዲትን ሄለንን ኣዝዩ ከም ዝተገረመ እምበር፣ ተፈቒሩ ከም ዘሎ ፈጺሙ ክግምት ከም ዘይከኣለ፣ ዮዲት ሸቐልቀል ሳሌም ብኣጋ ስለ ዝተረድኣ፣ ከይተጸዋዕኺ ከይትመጽና፣ ርዝንዝን በሊ፣ ዋላ ምስ መጻኺ ኣዘራርባኺ ገደብ ግበርሉ፣ ኢላ ከም ዘማኸረታ፣ መግቢ ምስ ተቐረበ፣ ዮናታን እንተስ ነገር ጋሻ፣ እንተስ ነገር ስክፍታ ኣይበልዕን እየ ምስ በለ፣ ዮዲት ከይተረድኣ፣ ንዓኻ ኢልና ከም ዘይተዳለና? ኢላ ዘረባ ከም ዘምለቐት እሞ፣ ቀልጢፋ ስለ ዝተረድኣ፣ ቢቢሲ ጋሻ ኣለኒ ምስ በለናስ፣ ብሓደ ክንድረር ኢልና ኢና ሰሪሕናዮ፣ ኢላ ከም ዝተዓጻጸፈት፣ ቢቢሲ ብወገኑ ነታ ዘረባ ከጠፋፍኣ፣ ንዓናይ በጃኻ ኢድና ንተሓጸብ፣ በሊዕና ንሰቲ፣ ኢሉ ከም ዘውጽኦ፣ መግቢ እናበልዑ ድማ ከምዛ ዝተማኸሩ፣ ቢቢሲ ንሳሌም እባ ጸውዕያ ምሳና ክትድረር ምስ በለ፣ ዮናታን ድማ እወ ገዲፍናዮ ኣይንበልዕን ኢና ኢሉ ንዘይፈልጣ ሰብ ሰብኣውነቱ ከም ዝገለጸ፣ ሳሌም ምምጻእ ዮናታን ምስ ተነግረት፣ ኣብ መንጎ ፍቕርን ፍርሕን ተቐርቂራ፣ ኣብ መደቀሲ ክፍላ ኮይና ሸቐልቀል ክትብል ከም ዝነበረት ሰሚዕና ኔርና። ንሎሚ ድማ ሳልሳይ ክፋል ሒዘልኩም ቀሪበ ኣለኹ። ሰናይ ምክትታል። ደራስን ተራኽን ተሸመ ሰሎሙን፣ ተሼ። ሳልሳይ ክፋል። ሄለን ናብቲ ሳሌም ዘላቶ ክፍሊ እንዳጎየት እትው ኢላ፣ "ሄለይ መዓረይ፣ እንቋዕ ሓጎሰኪ" ኢላ ሕቑፍ ኣቢላ ክትስዕማ ጀመረት። ብኹነታታ ዝተገረመት ሳሌም፣ "ኣቲ ሄሎ፣ እንታይ እየ ረኺበ?" ኢላ ብህንጡይነት ሓተተት። "ዮናታን እንዲ መጺኡ፣ ገዲፍናዮ ኣይንድረርን ኢና ኢሉ። ኣይገርመክን? እዚ ኣምላኽ ከምታ ልብኺ ይህብኪ" ኢላ ውድእ ውድእ ኣቢላ ተዛረበታ። ሳሌም ብዘረባ ሄለን ክቱር ሓጎስ እንዳተሰምዓ ፍሽኽሽኽ እንዳበለትን፣ "ብኸመይ ደኣ ጸውዕያ ኢሉኪ? ይፈልጠኒ ድዩ?" ኢላ ካልእ ብዛዕባኣ ዝበሎ እንተሎ ክትሰምዕ እንዳኽመስመሰተት ሓተተታ። "ኣቲ እንታይ ፈሊጠ፣ ግን ጸዊዑኪ ኣሎ። መኣዲ ደው ኣቢሎም እዮም ዝጽበዩኺ ዘለዉ" ኢላ ብምናታ ስሒባ ካብ ዝነበረቶ ገዛ ኣውጸታ። ሳሌም ወድያቶ ዝነበረት ጫማ ከየውድቓ እናፈርሐት፣ "ኣቲ ሕራይ በሊ ቀስ ኣብልኒ" እናበለት ደድሕሪ ሄለን ናብ ባር ተቐልቀለት። ሳሌም ሙሉእ መዓልቲ ኣብ ምምራጽ ክዳንን ምጽብባቕ ነብሳ ዘጥፍኣቶ ግዜ ውጽኢት ረኺባትሉ እያ። ብተፈጥሮኣ ድንቂ ፍጥረት እኳ እንተኾነት፣ ኣብታ ሰዓት ግን ዝያዳ ኩሉ ደሚቓን ጸቢቓን ነበረት። እታ ኣወዳት ብዓይኖም እዮም ዘፍቅሩ ትብል ዘረባ ዮዲት ኣብ ኣእምሮኣ እናተመላለሰት ተስፋ ግዲ ዘሪኣትላ፣ ዘይከም ዝወዓለቶ ሸቐልቀል ፍኹስ ኢልዋን እናኽመስመሰትን ናብ መኣዲ ተሓወሰቶም። ቀዲማ ብወገን ቢቢሲ ከይዳ ድማ፣ "ወይ ቢቢሲ፣ ከመይ ውዒልካ? ሰላም ዲኻ?" ኢላ ኣብ ምዕጉርቱ ሰዓመቶ። ነቲ ኣተኲሩ ዝጥምታ ዝነበረ ዮናታን ድማ ዕትብ ኢላ፣ "ሰላም፣ ሳሌም እበሃል" ኢላ ብርእሰ ተኣማንነት ንዮናታን ኢዳ ሰደደትሉ። ልባ ልዕሊ ንቡር ትሃርም እኳ እንተነበረት፣ ተጸሚማስ ከኣለቶ ደኣ። "ኦው፣ ናይ ብሓቂ ጥዕምቲ ስም እያ ዘላትኪ። ምሳኺ ትኸይድ። ወላ ከተቀባጥረላ ከለኻ፣ ሳሊ፣ ምሽ?" ኢሉ ፍሽኽ በላ፣ ስሙ ከየላለየ። ፍሽኽታ ኣስናኑ ብልሒ ሴፍ ኮይኑ ልባ ከድሚ ንእለቱ ተፈለጣ። ግን ተጋዲላ ስምዒታ ቀቢራን፣ "ብሓቂ? የቐንየለይ" በለቶ፣ ውሽጣ ክልተ ዘይራኸቦ ስምዒታት ሓዚላ። በቲ ሓደ ወገን ንዮናታን ምርካባ ዝፈጥረላ ሓጎስ፣ በቲ ሓደ ወገን ድማ ቀቢራቶ ዝወርሐት ስምዒት ምስ ቀረበቶ ዝገንፈለ ስቓይን። ኣየ ናይ ፍቕሪ ነገር፣ ቀሪብካን ርሒቕካን ብግዲ ትጋበዞ ምቁር ስቓይ፣ ከኣ በለት ብውሽጣ። ዮናታን ዘረብኡ ቀጸለ። ምስጋና ዘድልዮ ኣይኮነን። ናይ ብሓቂ ምቅርቲ ስም እያ ዘላትኪ። ኣነ ድማ ዮናታን እበሃል። ጽቡቕ ሌላ ድማ ግበረልና። በላ፣ እንተስ ስለ ዘረባ፣ እንተስ መልክዓን ኣቀባብላኣን ተመሲጡ ከድንቓ ደልዩ ግን እዝጊ ዋንኡ። ኢዳ ኣብ መንጎ ቀጥቀጥ ኢለን ከየፍሽላኣ ስለ ዝፈርሐት፣ ቀልጢፋ ኢዳ ስሒባ፣ ናትካ እውን ደስ ትብል ስም እያ ዘላትካ፣ ምሳኻ ትኸይድ፣ ኢላ ከንፈራ በስናና ኣፍኲሳ እናነኸሰት ቀመጽመጽ በለትሉ። ብጣዕሚ የቐንየለይ፣ ኮፍ በሊ፣ ኢሉ ናብቲ ኣብ ፊቱ ዝነበረ ነጻ ቦታ ናብ ሳሎን ኣመልከተላ። ሓደ ሓደ እዋን ነገራት ኣብ ኣእምሮኻ ብሓሳብ ጥራይ ከተሰላስሎም ግዜ እንተወሲድካ፣ ብጣዕሚ እዮም ዘዳኽሙኻ። ተግባር ሓዊስካ ሓንቲ ስጉሚ ምስ ትጅምር ግን፣ ዘይከም ፍርሕኻ ኣዝዮም ቀለልትን መገዲ እንዳኸፈቱን እዮም ናብ ዕላማኻ ዘብጽሑኻ። ሳሌም ብዓይኒ ፍቕሪ ንተኣምር ከም ዝተፈጥረት እኳ ዘይፈልጣ ጎበዝ፣ ሃነይነይ ኢላ ብማዕዶ ኮይና ዝተሓመሰቶን ዝተሳቐየቶን መሪር እዋን ዘኪራ፣ እውይ፣ ሰኣን ከምዚኣ ኢልካ ምውሳን እኮ እየ እዚ ኩሉ ስቓይ ዘሕለፍኩ፣ ኢላ ብውሽጣ ንነብሳ ክዕብ ኣበለታ። ዮዲት፣ ኩነታት ሳሌምን ዮናታንን ሰሰሪቓ ትዕዘቦም ስለ ዝነበረት ደስ ኢልዋ ነበረ። ዮዲት ንሳሌም ብዕድመ ኮነ ብናይ ህይወት ተመክሮን ጽቡቕ ጌራ ስለ ትበልጻ፣ እዚ ሳሌም ዘላቶ ውዑይ ናይ ፍቕሪ ስምዒት ብዕምቆት ስለ ዝርድኣን፣ ንሳሌም ትዕወተሉ ኣጋጣሚ እያ ትባላሓት ነይራ። ሓቢሮም እናተደረሩ ድማ፣ ሃንደበት ነቲ ዘረባ ዮናታን ክትሰምዕ ጽን ኢላ፣ ዓይኒ ዓይኑ ትጥምት ዝነበረት ሳሌም ከተሐጉስ ክትብል፣ ነቲ ምሉእ መዓልቲ ተኣኒና ክትክሽና ዝወዓለት ጸብሒ ደርሆ ሳሌም ክትምጎሰሉ ብምሕሳብ፣ ሳሌም ካብ ዮናታን ንእሽተይ ናይ ኣድናቖት ቃላት እንተሰሚዓ፣ ኣብ ልባ ዝፈጥሮ ሓጎስ ቀሊል ከም ዘይኮነ ስለ ዝርድኣ፣ ሳሌመይ ምቅርቲ፣ ጥዕምቲ ጸብሒ፣ መቸም ከም ጽባቐኺ እየ ውሕልነትኪ፣ በለታ። ሳሌም፣ ንምንታይ ኣነ ዘይሰራሕክዎ ከምኡ ኢላትኒ? ኣነ ዘይሰራሕክዎ ብዘስምዕ ኣጣምታ ንዮዲት እኳ እንተጠመተታ፣ ዮዲት ብዓይና ምልክት ስለ ዝገበረትላ፣ ሕልናኣ እናመጎታ ፍሽኽ እናበለትን፣ ዋእ፣ ኣቲ ዮዲተይ፣ ኣብዚሕክለይ፣ በሊ ጥዑም ይሃብኪ፣ በለታ እሞ፣ ዮናታን ናብ ዘረበአን ሕውስ ኢሉ፣ ናይ ብሓቂ ጥዕምቲ ድራር። ኣነስ ምስ ወዳእና መን ከም ዝሰርሓታ ክሓትት እሞ፣ ስለቲ ውሕልነታ ንበይና ክጋብዛ እየ ሓሲበ ነይረ፣ ኢሉ ተናዘዘ። ሄለን፣ ውዑይ ባህርያታን ሓንሳእ እጎድእ፣ ሓንሳእ ከኣ እጠቅም እንድዩ። እዋእ፣ እሞ ሳሌም እያ ሰሪሓታ፣ እንታይ ማይ ሓሊፍዎ ድዩ ሎሚ ዘይትጋብዛ? በለቶ። ሳሌም ብውሽጢ ልባ፣ ኣየ ሄሉ ጅግና፣ እንዳበለት፣ እወይ ኣቲ ሄለይ፣ ይላገጽ እዩ ዘሎ፣ መቸም ኩሉ ሓቂ እዩ ዝመስለኪ፣ ኣየ ሄሉ ምቅርቲ፣ በለት ንኸተምስል፣ ብልባ ግን ይግበረለይ ከን እናበለት። ብዘረብኡ ዝተተሓዘ ዮናታን ድማ፣ ኣቲ ናይ ልበይ፣ ቢቢሲ ዓርከይ፣ ናተይን ናትካን ዕላል ንኻልእ ግዜ ይኹነልና። ሎሚ ምስዘን ኣሕዋትና ብሓባር ተተዘናጋዕና ከመይ መስለካ? ኢሉ ብኽብሪ ሓተቶ። ቢቢሲ ብግርህነት ዮናታን ንበይኑ ክርትም ኢሉ ሰሓቐ። ብውሽጢ ልቡ ኸኣ፣ ኣይ እዚ እንድዩ ዝዓበየ ውራይ፣ እናበለ፣ ጸገም የለን፣ ኣነን ንስኻን ደኣ ኣለና እንዶ፣ በሎ። ቢቢሲ ናብ ዕላምኡ ብምቕራቡ ደስ እናበሎ፣ ቅዱስ ሓሳብ እዩ። ጸብሒ ጉድ ጌራ ኣላ ሎሚ። ሎሚ ሽጉርቲ ዘቐበለት፣ በርበረ ዘቐበለት፣ ኩላትና ኣብዚኣ ድልኽ ክንማሰል ኢና። ወይ ጉዳም ጸብሒ! ምስ በለ ብሓባር ሰሓቑ እሞ፣ ተንሲኡ ድማ ማዕጾ ናይቲ ባር ዓጸዎ። ሳሌም ብትርእዮ ዘላ ክስተት ምእማን እያ ተሸጊራ። ነገራት ከምዚ ኢሎም ይሳኽዑላ ዝብል ግምት ኣይነበራን። መስተ ክስተ ጀመረ። ድሮ እቲ ከም ዘይድፈር ደብሪ ኮይንዋ ብማዕዶ ከተቋምቶ ዝወረሐት ጎበዝ፣ ኣብ ጎድና ተቐሚጡ ምስኣ ክጻወትን ክስሕቕን ብምርኣያ፣ ውሽጣ ክትቆጻጸሮ ዘይትኽእል ሓጎስ ወረራ። ቢቢሲ እንተስ ካብ ጸቕጢ ዝፈጥረሉ ሕሉፍ ዝኽሪ ክሃድም፣ እንተስ ተፈጥሮኡ ኮይንዎ፣ ኣብ መስተ ነዊሕ ሽግር ዘለዎ ዕላልን ኣይፈቱን እዩ። ሓጺርን መስሓቕ ዘለዎ ዋዛ እዩ ዝብርሆ። መስተ እንዳበዝሐ ክኸይድ ከሎ ግን፣ ነገራት ከም ዝጀመርዎ ከም ዘይቅጽሉ ፍሉጥ ነበረ። ሳሌም ኣብ ጎድኒ ዮናታን ተቐሚጣ ነበረት። ከይትሰክር እሞ ኣብ ስምዒት ኣትያ ዕድላ ከይትኸስር ትጥንቀቕ እኳ እንተነበረት፣ ነገር መስተ ከም ዋዛ ዶ? ድሕሪ ግዜስ ኣጠማምታኣ ኮነ ኣቀራርባኣ ካብ ዝጸንሓቶ ፍጹም ተቐየረ። የዒንታ ሓንሳባይ ኣብ ዮናታን ምስ ተኸለተን፣ ክሳብ ንብዓት ዝቖጽራ ሰለምለም ተብለን። ካብቲ ናይ ሓባር ዕላል ኣውጽእ ኣቢላ ውልቃዊ ሕቶታት ትሓቶ። ዮናታን ብኹነታታ ኣዝዩ ተገረመ። መልክዓ፣ ለውሃታ፣ ኮታ ኩሉ ነገራ ኣመዛዚኑ ድማ፣ ኣታ እዚ ኣምላኽ ጥበቡ ክንደይ ይረቅቕ! ብዘይ ጎደሎ ብምልኣት ፈጢርዋ ክብል ኣምሰየ። ካብ ምድናቕ ሓሊፉ ግን ተፈቒሩ ከም ዘሎ ክግምት እውን ኣይከኣለን። እዋይ ነዚኣ ዝወነነስ፣ ኣብ ዓለም ካብ ዘለዉ ኣወዳት እቲ ሕጉስ ዶ ይኸውን? ዋላስ በንጻሩ ብጽባቐኣ እናፈርሐ ኣብ ሻቕሎት ነብሱ እናጎድአ ዝነብር? ምዃን ጽብቕቲ ጓል ሄዋን ዘፍቀረ ወዲ ኣየናይ ልዋም ለይቲ ደቂሱ ይፈልጥ? ብውሽጡ ኣብ ዲቕ ዝበለ ምጉት ተጸሚዱ ባዕሉ ሓታቲ ባዕሉ መላሲ ኮይኑ ኣምሰየ። ቢቢሲ ቀላሲ ናይቲ መኣዲ ብምንባሩ፣ ያ ጀምዓ፣ ሓንሳብ ስምዑኒ፣ እቲ ኬፋት መታን ንኹላትና ብማዕረ ክርድኣና፣ ዮዲት ብናትኪ ምርጫ ጀሚርኪ ነንፈትዎ ደርፊ ንመን ከም ንጋብዝን እንዳሓተትኪ ብታራ እባ ወልዕልና። ኣይመስለኩምን? ንእግረ መንገድና ኸኣ ብውሽጥና ሕሉፍና ንዝክር። በሎም ክሃርሞ ዝደለየ ዕላማ ስለ ዝነበሮ። ዮዲት ናይ ቢቢሲ ናይ ዓይኒ ምልክት ቀልጢፋ ስለ ዝተረድኣቶ፣ ከምታ ዝሃርና ምሽ ቢቢሲ? ናተይ ብጀካ ዮናታን ኩላትኩም ትፈልጥዋ ኢኹም። ነቲ በኹሪ ኣፍቃሪየይ እየ ኸኣ ዝጋብዞ። ኢላ ሻመይ ትብል ናይ ሄለን መለስ ደርፊ ከፊታ፣ ሻመየ ስምዓኒ ናይ ልበይ፣ መስጣ ኣለዎ እቲ ውዑይ ንብዓተይ፣ ሓደው ምራሓቕካ ብሽዓኣ፣ ኣርኢኻ ኣይትጥለም መብጽዓ፣ እናበለት ምስታ ቴብ እናደረፈት ክትስዕስዕ ጀመረት። ድሕሪ ዮዲት ሪጋ ሳሌም ብምንባሩ፣ ናባኺ ሳሌመይ፣ ተስእ እሞ ናይ መን ደርፊ ንመን ከም ትጋብዝዮን ከኣ ንገርና፣ በላ ቢቢሲ። ፈለማ ሰገጥ እኳ እንተበለት፣ ደሓር ግን ዋላ ንዓኣ ጋሻ ዝኾነ ስምዒት ክትል ክትል በላ እሞ፣ ኣነ እውን ናይ ሄለን መለስ እያ እታ ዝመርጻ ደርፊ። ንብዓት ፍቕሪ እያ ትብል። ንዮናታን እየ ድማ ዝጋብዞ። ኢላ ዘረባኣ ወዲኣ ኮፍ ክትብል፣ ስኽራን በርቲዕዋ ሰንከልከል ኢላ ክትወድቕ ስለ ዝደለየት፣ ዮናታን ሰንቢዱ ሓቒፉ ተቐበላ። እሞ መፍቶኣ ረኺባ ሻቕሎት ናይ ዮናታን ግዲ ከይሃበት ኣብ ደረቱ ልሕግ በለት። ደርፊ ተወሊዓ ክሳብ ትወድእ ድማ ብሙቐት ሰብነቱ ማሚቓ፣ ሓጺር ክነሱ ግን ከኣ ልባ ዘርግእ ደስ ዝብል ናይ እፎይታ ግዜ ኣሕሊፋ ምስ ምውዳእ ደርፊ ተበራበረት። ካብ ሳሌም ጀሚሩ ንኹሎም ኣብታ መኣዲ ዝነበሩ ብጀካ ሳሌም መስተ እንተሰትያ ከም ጻዕዳ ኢዱ ገይሩ ዝፈልጣ ቢቢሲ ጥራይ እንተዘይኮይኑ ንኻልኦት ንብምሉኦም ጓን እዩ ኮይንዎም። ብፍላይ ዮናታን እታ ደርፊ ክሳብ ትውድእ ጸሎት እዩ ዝገብር ነይሩ። ኩሉ ኩነታት ሳሌም ገሪምዎ ክሓቕፋ ከማን ድፍረት ኣይረኸበን። ሳሌም ደርፊ ወዲኣ ካብ ሕቑፍኡ ምስ ተንስአት የዒንታ ብንብዓት ጀለም ክብል ጀመረ። ንኣዋርሕ ዝዓቖረቶ ምስጢር ብመስተ ተደፋፊኣ ንግዳም ክትተፍኦ ጀመረት። ኩሎም እኳ እንተሰንበዱ ናይ ዮናታን ግን ፍሉይ ነበረ። ሳሌም ደሓን ዲኺ? በጃኺ ሰሓቕ እዩ ፎርማኺ። ንብዓት ኣየጸብቐልክን እዩ ኢሉ ክእብዳ እኳ እንተፈተነ መሊሳ ገደደት። ቢቢሲ ኩነታታ ተረዲእዎ ስለ ዝነበረ፣ ዮናታን በጃኻ ኣብቲ በራንዳ ውሰዳ ንፋስ ተረኸበት በሎ ንበይኖም ኮይኖም ክዘራረቡ ስለ ዝደለየ። ዮናታን ዓቕሉ ጸቢብዎ፣ ሳሌም ሓፍ በሊ በጃኺ ኢሉ ሒዝዋ ናብ ካንሸሎ ዘሎ በራንዳ ወሲዱ ኮፍ ኣበላ እሞ ኣብ ጎድና ድማ ተቐመጠ። ከባቢ ሰዓት 2:30 ናይ ለይቲ እኳ እንተነበረ፣ ኣብቲ ሰፊሕ ኣድማስ ድምቕቲ ወርሒ ዝቃጸጻ ዝሰኣነት ክትመስል ንበይና ኣሳፊሓ ንመሬት በርሃው ኣቢላቶ ነበረት። ሳሌም ማዕረ ማዕረ ዮናታን ኮፍ ኢላ ርእሳ ከም ዝኸበዳ ኣብ መንኩብ ዮናታን ተደጊፋ ጸኒሓ፣ ኢዳ ሰዲዳ ክልተ ምዕጉርቲ ሒዛ ናብኡ ከም ዝጥምት ገበረት እሞ፣ የኒ ሓወይ፣ ሓደ ነገር ክዛረበካ ተፍቅደለይ ዲኻ? በለቶ ሕንቕንቕ እንዳበለት። ንሱ እውን እንታይ ከም ትብሎ ብሃንቀውታ እናተጸበየ፣ እንታይ ጸገም ኣለዎ ተዛረቢ፣ ኣይቅየመክን እየ፣ እንታይ ስለ ዝገበርክኒ እየ እሞ ክቕየመኪ? በላ ብኽቱር ድንጋጸ። ይቕጽል።